جنرال داغلاس ماكارتر أنبسا مانيليا كالعي كفال أبزا حلف أوان جنرال داغلاس ماكارتر ألعلنا زجمرنا يا صويا كناخي ودعنايو جيزي سلز أخدنا بقصرا تفرالينا نيرنا قصرانا نمفصام كلاي كفال حيزنا تمليسنا كمالنا سناي مكتال زي دمص راديو إيرنا كينات فيليبنس موداتو عود كونه أبتو كينات ماكارتر كابزو مرحو سراويت 18,000 مويتوم 30,000 قتلوا نا جابان 200,000 زخون سراويت تمارخه قتله موته بعد زنا زنبره جنرال ياماماتو ميس إسرا شح سراويتو تمارخه دحرزي أمريكا كينات كابزن لعلي كنا واحد قدان بمبال نتا دحر مشارقتا جرمن تريفا كينات زقصل جابان انتاي نكبرا كتب المخرت ماكارتر جاباناوያን حيل خيدلبو اغرو منا صعبه نغرو منገዱ ناشو هاجرات نصا ناوصه بمريت ببحري باير ناب جابان ገጹ ገስገሰ ግን جاباناوያን ናውግ ካብኢድ ካምሃብ ነፍስኻ መቅታል ስለዝመርጹ ኣብ ድፋዓት ከተንበርክኾም ጊዜ ዝወስድ ክሳራ ዘብዝሕ ተግባር ከም ዝኸውን ተገምገመ ስለዚ ክልተ ኒውክሌራውያን ቦምብታት ናብ ከተማታት ሂሮሺማን ናጋሳኪን ብምድርባይ ወይልኹም ዝዓይነቱ መልእኽቲ ተመሓላለፈ ሓይሉ ኒውክሌር ዝረኣዩ ጃፓናውያን ሃገሮም ክትጸንት እምበር ኩናት ክዕወቱ ከም ዘይክእሉ ተረድኡ ብቁልጡፍ እታ አንጻር ጃፓን እተገብረ ውግእ ተዛዘመ በሓላፊ ናይታ ኣብ እዋን ኩናት ንሰራዊት ብሪጣንያ ዝመርሕ ዝነበረ ሃፀያዊ ጀነራል ሓለቃ ስታፍ ብሪጣንያ ቀንዲ ሃንዳሳ ዓወት ፓሲፊክ ዝብል ማዕርግ ክወሃቡ ከኣለ ሂሮሺማን ናጋሳኪን ድሕሪ ምድምሳሰን ሰራዊት ጃፓን ያእኽለን በለ ጃፓን ኢዳ ሃበት ናይ ኢድ መሃብ መረጋገፂ ፌርማ ናይ ኣሜሪካ ሞግዚትነት ኣብ ጃፓን ውዕል ምቁራጽ ተኽስን ንምትግባር ከም ላዕለዋይ ኣዛዚ ኮይኑ እውን ተመርጸ ናይ ጃፓን ኢድካ ናይ መሃብ ጽምብል ታሪኻዊ ኮይኑ ንኽፍጸም ጻዕርታት ተገብረ እቲ ስነ ስርዓት ምፍራም ሚዙሪ ኣብ እትበሃል መርከብ ኩናት ኣሜሪካ ንኽካየድ ተወሰነ እታ መርከብ ብዝተፈላለዩ ወታደራትን ኣዘዝትን መለአት بمينستر ጉዳያት ወፃኢ ጃፓን ዝምራሕ ልኡኽ ጃፓን ብንእሽተይ ጃልባ ናብታ መርከብ በጽሐ ጀነራል ማካርተር እውን ብዓቢ ኩርዓትን ማዕርግን ፌርማ ናብ ዝካየደሉ ካልኣይ ደርቢ ናይታ መርከብ ኣምርሐ ኣብ ማእከልቲ ሰገነት ሓንቲ ጠረጴዛ ምስ ክልተ መናብር ተቐሚጡ ይርአ ዝተሳዕሩ ጃፓናውያን ኣብ ፊት ጀነራል ማካርተር ቆሙ جنرال ماكارتر بخلوه جنرالات تعجبوا حزير مدرة قبره. The terms and conditions upon which surrender of the Japanese imperial forces is here to be given and accepted are contained in the instrument of surrender now before you. As Supreme Commander for the Allied Powers, I announce it my firm purpose, in the tradition of the countries I represent, to proceed in the discharge of my responsibilities with justice and tolerance, while taking all necessary dispositions to ensure that the terms of surrender are fully, promptly, and faithfully complied with. كم زخبل دما سلا سلام زلوه دليتاتو قلسه أبزي كبر أقاتامي كابتي زحلفة دمن كتلتن استبارخات العالم زحاشتن أب امنة مثرتتن عالم
ክትወፅእ ልባዊ ተስፋ እዩ ብሓቂ ድማ ተስፋ ኩሉ ወዲ ሰብ እዩ ሰላም ናብ ዓለም ክትምለስ ትምኒተ እዩ ኣምላኽ ድማ ወትሩ ናይ ዓለምና ሰላም ክዕቅባ ንጸሊ and indeed the hope of all mankind that from this solemn occasion a better world shall emerge out of the blood and carnage of the past, a world founded upon faith and understanding, a world dedicated to the dignity of man and the fulfillment of his most cherished wish for freedom, tolerance, and justice. Let us pray that peace be now restored to the world and that God will preserve it always. መጀመሪያ ጃፓናውያን ወኪል ሐፀይ ጃፓን ወኪል መንግስቲ ጃፓንን ፈረሙ ቀጺሉ ጀነራል ዳግላስ ማካርተር ፈረመ ዝፈረሞ ብሽድሸ ፒሮታት ክኸውን እንከሎ ነፍሲ ወከፍ ብርዒ ንመዘከርታ ክትከውን ንወታደራውያን ኣዘዝቲ ሃገራት ልፍንቲ ተዋህበት ቀጺሉ ናይ ሶቪየት ናይ ቻይና ናይ ካናዳ ናይ ፈረንሳይ ናይ እንግሊዝ ናይ ኣውስትራልያን ኣዘዝቲ ፌርሞኦም ኣቐመጡ ኣብ መወዳእታ ጀነራል ማካርተር እዚ መስርሕ ሓብዚ ብቂዕዶ በለ ሰብ ንምቕታል ክትኩሱ ዝነበሩ መዳፍዕ ውዕል ሰላም ንምጽምባል ተተኪሶም ዘመሩ ነፈርቲ ኩናት ኣብ ልዕሊታ መርከብ እናዘንበያ ኣብ ሰማያት ብግቢ ሰላም ክመስላ በረራ እቲ ምዕራፍ ኣብኡ ኣብቅዐ ጀነራል ማካርተር ወታደራዊ ኣመሓዳሪ ብምዃን ብግዜያውነት ንጃፓን ናይ ምምራሕ ዕማም ጀመረ ተራ ዲሞክራሲ ናብ ምብራቃውያን ኮነ ዲሞክራሲ ናብ ናይ ጃፓን ህዝብታት ምትእታው ጻዕርታት ጀመረ ብዙሕ ከይጸንሐውን ኣብ ጃፓን ፍረኸ ኣለ እቲ ሃፀይ ምስቲ ኣብ ልዕሊ ህዝቢ ዘለዎ ዓሚቕ ምትእሳር ተራእዩ ከይተዓልወ ክዕቀብ እንከሎ ዳርጋ ኩሉ ካልእ ትካላት ግን ብምዕራባዊ ዴሞክራሲ ተተንከፋ ኣብ ጃፓን እቲ ብማካርተር ዝተሓንጸጸ ማሕበራዊ ጽገናታት ኣብ ታሪኽ ካብቶም ዕዉታት ፈተናታት ንምዃን በቕዐ ወላ እኳ ከም ላዕለዋይ ኣመሓዳሪ ኮይኑ እንተተመዘዘ ኣብ ልዕሊ እቲ ንጉስ ግቡእ ክብሪ ብምርኣይ ንህዝቢ ጃፓን መሲሉ ብምኻድን ክብሩን ፍቕሩን ኣርአየ እቲ ንጉስ ክብሩ ከይተተንከፈ ኣብ መንበሩ ክጸንሕ እኳ እንተገበረ ተርኡ ግን ከም መርኣያ ሓድነት ታሪኽን ልዕላውነትን ጃፓን ጥራይ ክኸውን ተገብረ ንምሕደራ ዝምልከት ብፓርላማ ዝምእከል ስርዓተ መንግስቲ ብምትእታው ህዝቢ ባዕሉ ብባዕሉ ክመሓደር መንገዲ ጸረገ መሬት ካብ መሳፍንቲ መንጢሉ ንሓረስቶ ተዓደለ ዝለዓለ ኣካል መንግስታዊ ስልጣን ኣብ ቅድሚ ህዝቢ ተሓታተይ ምዃኑ ኮታስ ሞኖፖሊ ብምብታን ዴሞክራሲያዊ ኣተሓሳስባ ክነግስ ገበረ ጀነራል ማካርተር ኣብ ጃፓን ንሓሙሽተ ዓመታት ናይ ተሃድሶ መደባት እናተግበረ ድሕሪ ምጽናሕ ንኻልእ ኩናት ተበገስ ተባህለ ጃፓን ወረራ ሒዛቶም ካብ ዝነበረት ግዝኣታት ድሕሪ ምውጻኣ ኮራውያን ናብ ክልተ ተኸፋፊሎም ንኩናት ክፈኻኽር ጸንሑ ኣብ 1950 ሰሜን ኮርያ ንደቡብ ንምሓዝ ኩናት ከፈተት ውድብ ሕቡራት ሃገራት ናይ ሰሜን ኮርያ ኩናት ወረራ እዩ ኢሉ ብኩናት ክወግኣ ተሰማሚዑ 18 ሃገራት ወታደራት ከዋጽኣ ተገብረ ናይ ፓሲፊክ ጅግና ዝኾነ ጀነራል ማካርተር ድማ ንብምልኡ እቲ ሰራዊት ክመርሕ መረጽዎ ኣብ ጃፓን ዘገልግሉ ዝነበሩ ብኣጻብዕ ጥራይ ዝቝጸሩ ወታደራት ኣሜሪካ ብቕልጡፍ ብጀነራል ማካርተር እናተመርሑ ናብ ደቡብ ኮርያ ተሃንደዱ እቲ ስትራቴጂ ሰረሐ ሰሜን ኮርያውያን ተወሳኺ ሓይሊ ሰብን መሳርሒታትን ንምርካብ ክብሉ
ንኸንሰሓቡ ተገደዱ። እዚ ነቲ ዘይተርፍ ምጅማር ውግዕ ድሕድ ኮርያውያን ምልክት ክኸውን ከዓለ። ድጋፍ ናብ ደቡብ ኮርያ ከም ውሕጅ ክውሕጅ ጀመረ። ጀነራል ማካርተር ሰሜን ኮርያ ኣቲና ሰራዊታ ንደምስስ በለ። ናይ ሽዑ ፕሬዚደንት ኣሜሪካ ሃሪ ትሩማን ማካርተር ንቕድሚት ንቕጽል ፈቐዱ። ግን ሰራዊት ቻይና ሰሜን ኮርያ ንምሕጋዝ ብቐጥታ ኣብ ጎኒ ሰሜን ኮርያውያን ክስለፍ ድዩ ክብሉ ሓተቱ። ጀነራል ማካርተር ናይ ከምኡ ምልክት ከምዘየለ ገለጸሎም። ጀነራል ማካርተር እዚ ወታደራዊ ርእይቶ ክህብ እንከሎ ካብ ወታደራዊ ስለያ ብዝመጹ ጸብጻባት ተኣማሚኑ ነበረ። ብኣየር ኣብ ደባት ቻይናን ጃፓንን ናብ ዝገበርናዮ ዳህሳስ ወታደራዊ ምንቅስቓስ ሳይረኣናን ክብሉ ወታደራዊ ስለያ ሓበሩ። ጀነራል ማካርተር ባዕለይ ርኤ ከረጋግጽ ኣለኒ ብምባል 2-3 ጊዜ ብኣየር ናብ ደባት ሰሜን ኮርያ እናኣተወ ተመልከተ። ወላ ሓደ ወታደራዊ ምንቅስቓስ ኣይረኣየን። ግን ኩሉ ጌጋ ነበረ። ልካ ቻይና 300,000 ዝኾኑ ወታደራታ ናብ ሰሜን ኮርያ ኣስሊኻ የእትያ ነበረት። ብልሓተኛታት ቻይናውያን ብነፈርቲ ንኸይረኣዩ ብለይቲ እናተጓዓዙ ብቐትሪ ኣብ ጣሻታትን ስውር ቦታታትን እናተሓብኡ ዶብ ሰጊሮም ኣብ ኮርያ ኣራጢጦም ነበሩ። ኣብ ኮርያ ዝበጽሐ ሰራዊት ቻይና ሃንደበት መጥቃዕቲ ኸፈተ። ንሰራዊት ኣሜሪካን መላፍንቱን ካብ ዝተቋጻጸሮ ቦታታት ኣልቂቑ ንደቡብ ደፍኦ። ዋና ከተማ ደቡብ ኮርያ ዝኾነት ሳውል ብቻይናውያንን ሰሜን ኮርያውያንን ተታሕዘት። ጀነራል ማካርተር ተደፈርኩ ብዝብል ኣዝዩ ጓህየ። ግን ሕርቃኑን ጓሂኡን ተጻዊሩ ዝጎነፎ ስዕረት ብኸመይ ናብ ዓወት ይቕይሮ ሓሰበ። ስለዚ ሓይሉ ከም እንደገና ወዲቡ ብምጥቃዕ ንወታደራት ቻይናን ሰሜን ኮርያን ካብ ሳወል ኣልቂቑ ናብ መንቀሊኦም መለሶም። ካብኡ እንዳሓር ዘሎ ወታደራዊ ውጥን ግን ንጀነራል ማካርተር ምስ መራሒኡ ኣጻሊኡ ካብ ወታደራዊ ሓላፍነቱ ከም ዝባረር ዝገብሮ ኾነ። ጀነራል ማካርተር ኩናት ቀጺልና ንሰራዊት ሰሜን ኮርያን ቻይናን ብምድፋእ ሰሜን ኮርያ ድሕሪ ምቁጽጻር ኣብ ልዕሊ ቻይና ድማ ኒኩለር ክንድርብለና በለ። ፕሬዚደንት ሃሪ ትሩማን ግን ኣብ ልዕሊ ቻይና ኒኩለር ምድርባይ ሳልሳይ ኩናት ዓለም ከም ምዕዳም እዩ፣ ኣብ ልዕሊ ወታደራትና እውን ዘየድሊ ኽሳራ እዩ ኸስዕብ በሉ። ስለዚ ሰራዊት ውድብ ሕቡራት ሃገራት ኣብ ዶባት ሰሜን ኮርያ ብምብጽሑ ዓጊቦም ኩናት ደው ንምባል ናይ ሰላም ዘተታት ንምጅማር ወሰኑ። ኮሚኒዝም ኣብ ኤስያ ሕጂ እንተዘይተቋጻጺርናዮ ቀስ ብቐስ ናብ ኣፍሪቃን ኤውሮጳን እውን ምስ ፍሕፍሑ ዘይተርፍ እዩ። ዝሓዝናዮ ኩናት ብዓወት ምዝዛሙ እምበር ምቅብጣር የድልየናን እዩ ክብል ጀነራል ማካርተር ርእይቱ ብፔንታጎን ገይሩ ናብ ፓርላማ ሕቡራት መንግስታት ኣሜሪካ ለኣኸ። እዚ መልእኽቱ ንናይ ስነት ናይ ምክልኻል ኮሚቴ ብቑልዕ ተነበ። ፕሬዚደንት ትሩማን ብዝተግባሩ ቅር ከም ዝበሎም ተሰምዐ። ኩነታት ከምዚ ኢሉ እንከሎ ወታደራቱ ናብ ውሽጢ ሰሜን ኮርያ ልኢኹ ካብ መሬት ሰሜን ኮርያ ተወሳኺ ስትራቴጃዊ ቦታታት ክሑዝ ገበረ። ዝወሰዶ መጥቃዕቲ ኣቐዲሙ ዘይሓበሮም ፕሬዚደንት ትሩማን ካብ ዝንኔው ንተግባራቱ ምዕጋዝ ሕገ መንግስቲ ሕቡራት መንግስታት ኣሜሪካ ከም ምጥሓስ ገይሮም ወሰድዎ። ኣብ ሕገ መንግስቲ ሕቡራት መንግስታት ኣሜሪካ ኩናት ናይ ምእዋጅ መሰል ንሲቪላዊ መንግስቲ ዝተዋህበ እዩ። ብሕግታ ሃገር ወታደራውያን ኣዘዝቲ ዝተፈቐደሎም ኩናት ደኣ ይመርሑ እምበር ብፍቓዶም ኩናት ክውልዑ ኣይፍቀድን። ሲቪላዊ መራሒ ዝኣዘዞም ተግባር እውን ብዘይ ሕቶ ይቕበሉ እምበር ሰራዊት ኣለኒ ዕድቂ ድማ ብኢደ እዩ ብምባል ክዳፈሩ ወይ ትእዛዝ ነጺጎም ብገዛእ ርእሶም ክኸዱ
ኣይፍቀድን ዝናሃለኻ ጅግንነት ካብ ዝሕጊ ንኽተምልጥ ኣይገብርን ስለዚ ጀነራል ማካርተር ዝወሰዶ ስጉምቲ እምቢታን ወታደራዊ ትእዛዝ ከም ምጥሓስን ኮይኑ ተቆፅረሞ ካብ ሰራዊት ክባረር ተወሰነ ፕሬዚደንት ትሩማን ከም ዝብልዎ ተግባራት ማካርተር ብሸለልትነት ምሕላፍ ኣብ ሕገ መንግስቲ ኣሜሪካ ንሲቪላዊ መንግስቲ ሰራዊት ንኽእዝዝ ንዝተዋህቦ ምስል ኣብ ሓደጋ ከም ምውዳቕ እዩ ኢሎም ኣመኑ ኣብ ኣሜሪካ ናይ ወታደርነት ስልጣን ኣይከደንብድን እየ ኢሎም እውን ወሰኑ ፕሬዚደንት ትሩማን ንዳግላስ ካብ ሰራዊት ከፋንዎ ወሰኑ ግን ውሳነኦም ተሃቢኾም ኣይፈጸምዎን ውሳነኦም ደጋጊሞም መርምሩ ሕጋውነቱ ከይተረፈ ጽንዑ ምስ ፔንታጎን እውን ተዘራረቡ ናይ ፔንታጎን ሓለፍቲ ፕሬዚደንት ከም ላዕለዋይ ኣዛዚ መጠን ንዝደለዮ ኣዛዚ ከውርድ ስልጣን ከም ዘለዎ ኣረጋገጽሎም ግን ከም ጀነራል ማካርተር ንዝኣመሰለ ዕሉል ጅግና ብታህዋኽ ምውራድ ንኽብሪ ኣሜሪካ ኣብ ሓደጋ ዘእቱ ንሞራል ህዝብን ሰራዊትን ዝትንክፍ ከይከውን እውን ኣጠንቀቑ ፕሬዚደንት ትሩማን ከም ዝበሉ A number of events have made it evident that General MacArthur did not agree with that policy. I have therefore considered it essential to relieve General MacArthur so that there would be no doubt or confusion as to the real purpose and aim of our policy. It was with the deepest personal regret that I found myself compelled to take this action. General MacArthur is one of our greatest military commanders, but the cause of world peace is much more important than any individual. ጀነራል ማካርተር ብናይ ኮርያ ፖሊስና ኣይተሳምዐን ስለዚ ጀነራል ማካርተር ካብ ናይ ኣዛዚ ሓላፍነቱ ንምእላዩ ኣድላዩ ኮይኑ ረኺበ ኣለኹ እዚ ውሳነ ክሕልፍ እንከለኹ ውልቀይ ዓሚቕ ሓዘን ይስምዓኒ ጀነራል ማካርተር ዓበይቲ ካብ እንብሎም ወታደራውያን ኣዘዝትና ሓደ እዩ ግን ናይ ዓለም ሰላም ነገር ካብ ናይ ዝኾነ ይኹን ሰብ ጉዳይ ንላዕሊ ኣገዳሲ እዩ ክብሉ ውሳነኦም ገለጹ ጀነራል ዳግላስ ማካርተር ጃፓን ኣብ ዝርከብ ኤምባሲ ኣሜሪካ ንምሳሕ ግብጫ ኮፍ ኢሉ ነበረ ተሓጋጋዚኡ ሓንቲ ወረቐት ኣብ ቅድሚኡ ይቐመጠሉ ጀነራል ዳግላስ ማካርተር ስርሑ ንምክትሎ ኣረኪቡ ብቕልጡፍ ናብ ኣሜሪካ ንኽምለስ እትሕብር ካብ ስልጣን ናይ ምውራድ ደብዳቤ ነበረት ምስኡ ኣብ ምሳሕ ተቐሚጦም ዝነበሩ ጃፓናውያን ሰንበደው ጀነራል ማካርተር ግን ነታ ወረቐት ተቐሚጡ ፒፓኡ እናትከኸ ተዛኒዩ ተቐመጠ ድሒሩ ከም ዝተረጋገጸ ኣብ ፔንታጎን ካብ ዝርከቡ ፈተውቱ ብዝነገርዎ ምስጢር ነቲ ውሳነ ቅድሚ ፍርቂ ሰዓት ኣቢሉ ሰሚዕዎ ነይሩ እዩ 24 ሰዓታት ኣብ ዘይመልእ ግዜ ዋርድያ ርሑቕ ምብራቕ ዝተባህለሉ ጀነራል ማካርተር ሳንጡኡ ጠቕሊሉ ናብ ዝተወልደላ ሃገሩ ኣሜሪካ ኣምርሐ ድሕሪ ናይ ሰዓታት በረራ ሳን ፍራንሲስኮ በጽሐ ፈቐዶ ዓውደ ውግኣት ክንከራተት ንዘይረኣያ ሃገሩ ድሕሪ 14 ዓመታት ተመልሰ ፕሬዚደንትታት ናብ ዘለዎ ከይዶም ይረኽብዎ ስለ ዝነበሩ ንስራሕ ምኽንያት እውን እንተኾነ ናብ ኣሜሪካ በፂሑ ኣይፈልጥን ወዲ 13 ዓመት ውላዱ እውን ንመጀመርያ ግዜ ሽዑ ነበረ ሃገሩ ዝረኣየ ኣብ ሳን ፍራንሲስኮ ዝነበረ ኣቀባብላ ግን እታ ከተማ ቅድሚኡ ሪኣቶ ብዘይትፈልጥ መልክዕ ደሚቕ ዝኾነ ኣቀባብላ ገበረትሉ ህዝቢ መንገዲ ምእካል ሲኢንዎ ፈቆዶ ኣግራብን ፕላሶታትን ተንጠልጢሉ በጠቓዒትን ዕልልታን ተቐበሎ ወታደራት ተሰሊፎም እናዓጀብዎ ብኽፍቲ መኪና ሰላምታ እናሃበ ክሓልፍ እንከሎ ዓወዝ ልማዱ ጀነራል ዝብል ሓባራዊ ድምፂ የቃልሕ ነበረ ኣብቲ ብኣሽሓ ዝቑፀር ህዝቢ ኣብ ዝተኣከበሉ ቦታ መደረ ኣብ ዘስማዓሉ ግዜ ስለታ ካብ ካሪጎደር ክሳብ ኣውስትራልያ
ካብ ኒው ጊኒ ክሳብ ማኒልያ ኮታስ ኣብ ዝኸደ ኩሉ ካብ ጎኒ ከይተፈለየት እትሕግዞ በዓልቲ ገዝኡ ከምዚ ክብል ገለጸ። እዛ ትርእይዋ ዘለኹም ዝፈትዋ በዓልቲ ገዛይ ጥራይ ዘይኮነት እምንቲ ዓርከይ እውን እያ በለ። ሰብ ዘስደመመ ኣቀባብላ ተባህለ። ዋሽንግተን ምስ በጽሐ ግን ካብኡ ዝደምቕ ኣቀባብላ ጸንሖ። ካብ ሚኒስተር ምክልኻል ጀሚሮም ላዕለዎት ኣዘዝቲ ብኽብሪ ተቐበልዎ። ናይ ክብሪ ዘብዐኛ ተሰለፈሉ። ፕሬዚደንት ትሩማን እውን እንተኾኑ ወኪሎም ሰዲዶም ኣኽቢሮም እዮም። ህዝቢ እናመጎሰ ተቐበሎ። ኒውዮርክ ብዘምርሐ ናይ ሳን ፍራንሲስኮ ይኹን ናይ ዋሽንግተን ኣቀባብላ ዘንዕቕ ክብሪ ጸንሖ። ናይ ኒውዮርክ ኣቀባብላ እጹብ ድንቂ ተባሂሉ ብማዕከናት ዜና ዓለም ከይተረፈ ሽፋን ዝተዋህቦ ነበረ። እዚ ኩሉ ክብርን ኣቀባብላን ርኢኻ ጀነራል ማካርተር ሓድሽ ዝስዮም ዘሎ እምበር ካብ ስልጣን ዝተገለፈ ጀነራል ኣይመስልን ነበረ። በዚ ገባብ የ52 ዓመታት ናይ ውትድርና ጉዕዙ እዛዘመ። ጀነራል ዳግላስ ማካርተር ወታደራዊ ልብሱ ገዲፉ ናብ ሲቪል ዝኣተወሉ ዕለት ዘኽበረ ኣብ ሓባራዊ መኽፈቲ ኣኼባ ኮንግረስ ነይሩ። ካብ ስልጣን ናይ ምውራዱ ነገር ብዙሕ ክትዓት ፈጢሩ ስለ ዝነበረ ኮንግረስ እቲ ዓብ ጅግና ናብ ኣዳራሹ መጺኡ መደረ ንኸስምዕ ብኽብሪ ዓደሞ። ቅድሚ ይኹን ድሕሪኡ እዚ ኽብሪ ንማንም ጀነራል ኣይተዋህቦን። ኣብ ስልጣን ዘየለ ጀነራል ኣብ ኮንግረስ መደረ ኸስምዕ ተራእዩ ይፈልጥን። ጀነራል ማካርተር ግን ካብ ዝለዓል እውን ይግብኦ እዩ ዝበለት ሃገሩን ህዝቡን ዓደምዎ። ነባር ወታደር ይድብዝዝ እምበር ኣይጽልምትን ዝብል ስሙይ መደርኡ ዘስምዐ እውን ሽዑ እዩ። ጀነራል ማካርተር ናይ ጥሮታ ጊዜ እውን እንተኾነ ንፕሬዚደንት ኣይዘንሃወር ኬነዲ ጆንሰን ከማኽር ኣሕለፎ። ኣሜሪካ ናብ ቪየትናም ወታደራታ ከይትልእኽ ብጽኑዕ ኣጠንቂቑ ምንባሩ ይዕለል። ጀነራል ማካርተር ኣብ እዋን እርጋኖም ብዙሓት ክበጽሕዎም ዝደልዩ ዝነበሩ ቦታታት ኣብ ምርኣይን ምዝዋርን ኣሕለፉ። ናብ ፊሊፒንስ ከዱ። ሳን ፍራንሲስኮ ናይ መጨረሻ መደረ ገበሩ። ምስ ህዝቦም ተፋነዉ። ሞቶም ሃገራዊ ሓዘን ኮነ። ፕሬዚደንት ኬነዲ ገና ቀዲሞም ቅድሚ ምማቱ ሃገራዊ ሓዘን ክግበረሎም ኣውጁ ነበረ እሞ ፕሬዚደንት ጆንሰን እውን ሕሪ ኣኽቢሮም ብኸምኡ ክፍጸም ፈቐዱ። ኣብ 5 ሚያዝያ 1964 ጀነራል ዳግላስ ማካርተር ኣብ መበል 84 ዓመት ዕድሚኦም ዓረፉ። እቲ ዝለዓለ ወታደራዊ ኣዛዚ ኣሜሪካ ልክዕ ኣብ ስራሕ እንከሎ ከም ዝሞተ ጀነራል ቀብሮም ብምሉእ ወታደራዊ ክብርን ስነ ስርዓትን ተፈጸመ። ኣብ ናይ መሰናበቲ ጊዜኦም ኣብ መኽፈቲ ሓባራዊ ኣኼባ ኮንግረስ ኣብ ልቢ ሰባት ተቐርቂሩ ዝተረፈ መደረኦም እናስማዕና ክንፍለየኩም። I now close my military career and just fade away, an old soldier who tried to do his duty as God gave him the light to see that duty. Goodbye. I now close ኣብ ዌስት ፖይንት ቃለ መሓላ ድሕሪ ምፍጻመይ ዓለምና ብዙሕ ጊዜ ተቐያየረ እያ። ተስፋታተይን ሕልምታተይን እናደብዘዙ ከይዶም እዮም። ፈጣሪ ብዝሃበኒ ጸጋ ዝከኣለኒ ኩሉ ንምግባር ፈቲነ እየ። ይኹን እምበር ኣብ ወታደራዊ ማዓስከር ልሙድ ዝነበረ ኣባህላ ኣይርስዑን። ነባራት ወታደራት ይድብዝዙ ደኣ እምበር ፈጺሞም ኣይጽልሙቱን። ስለዚ ሎሚ ኣነ እውን ኣብ ውትድርና ዝነበረኒ ጊዜ ኣብ ዝብቂዕሎ ሰሰናዩ። goodbye. ሽም ጀነራል ዳግላስ ማካርተር ገና ይሐሰሰን። ታሪኾም ንዘለዓለም እናተቖልዐ
ክነብር እዩ ተፈጸመ ሻሎም